ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዕቑባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ሽዑ ብቕጽበት ተዓጣቖ መጺኦም ማይ ምስ ኣሕጸብዎም፣ መኣዲ ተቐሪቡ፣ ስዋ ዝደሊ ስዋ፣ ሜስ ዝደሊ ሜስ፣ ዊስኪ ዝደሊ ዊስኪ፣ ቢራ ዝደሊ ቢራ፣ ኣረቂ ዝደሊ ኣረቂ፣ ወዘተ እናተሓተተ፣ ነፍሲ ወከፍ ሰብ ዘዝመረጾ መስተ ተዋሂብዎ፣ ብላዕ ወስተ ኾነ። እንዳ ወዲ ኣብ ሓደ መኣዲ ተቐሪቦምን ተመጊቦምን፣ መኣዲ ተላዒሉ፣ ኣእዳዎም ምስ ተሓጽቡ ኸኣ፣ በቶም ተዳልዮም ዝጸንሕዎም ጉጅለ ባህሊ ጓይላ ተተኽለ እሞ፣ ሕጽይቲ ኣሕሙኣ ዘምጽኡላ ክዳን ለቢሳ፣ ካትም ሕጽኣ ወድያ፣ ምስ ኣዲኣን ምስ መሓዙታን ክትስዕስዕ ናብ መድረኽ ምስ ኣተወት፣ ዕሰልየ ተባህለ። ዕልልታ ኣዴታት ምስ ድሙቕ ጨብጨባ ነቲ ዳስ ኣናወጾ። ኣቶ ቐላትን ኣቶ ተፈራን ነቶም ኣብ ቅድሚኦም ዝቆጻጸያ ዝነበራ ሳሮንን ኣዲኣን መ100 ቅርሺ ኣውጺኦም ሸለምወን። ብሳሮን ዝፈለመ ጓይላ ብድምቀት ስለ ዝቐጸለ፣ ኩሉ ወናም ሸነን ክብል ኣምሰየ። ኣቶ ወልደ ሓይላይን ኣቶ ኣረጋይን ክስዕስዑ እትው ምስ በሉ ኸኣ፣ ወለዲ ሳሮን መ100 ቅርሺ ሸለምዎም። ብኸምዚ ኣገባብ እንዳ ወዲ ትጽውት ኣምስዮም ንቕሎ ምስ ኮነ ኸኣ፣ እቶም ነዚ ዘምሰየ ፌስታን ፈንጣዝያን ዊስኮም እናሰተዩ ክዕዘቡ ዘምሰዩ ኣባት ነብሲ እንዳ ኣቶ ቐላቲ ከመስግኑ ተንስኡ። ልብ ወለድ ዛንታ ወዲ ረዛን መበል 192 ክፋል። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላኽ ኣሜን። እግዚኣብሔር ኣምላኽ ዝተመስገነን ዝተባረኸን ይኹን። ጽቡቕ መዓልቲ ውዒልና፣ እዞም ደቅና ኸኣ መርዕኦም የርእየና። ሰብ ሔማ ኣስኬማ ይግበሮም። ከምቲ ኣሕዋት ምስ ዝሰምሩ፣ ኣናህብ ምስ ዘምዕሩ ይጥዕም ነገሩ ዝተባህለ ኸኣ፣ ሳላ ሰሚርናን ተፋቒርናን ጽቡቕ ዝወዓልናስ፣ ሓጀትና ኣዋጊህና ብሰላም ናብ ቤትና ንምለስ ኣለና። ስብሃት ንእግዚኣብሔር፣ ንደቅና ኸኣ ቃል ኪዳኖም ተኽሊል ይግበረሎም። ወየ ደኣ ከምቲ እዝንን ዓይንን ጎረባብቲ ኸለዋስ ዘይፋለጣ ዝበሃል ኮይኑ እምበር፣ ንሕና እኮ ኣሕዋት ኢና። በሉ ክንከይድ፣ ስለቲ እጹብ ኣቀባብላኹም ከኣ ምስጋናና ልዑል እዩ። የቐንየልና፣ ክብረት ይሃበልና። ድሕሪ ክልተ ቕነ ኸኣ ብሰላም ኣብ መርዓ የራኽበና። ልዑል ፈጣሪ ከምዚ ናይ ሎሚ ብሩኽን ቅዱስን መዓልቲ ክገብረልና ኸኣ ኩላትና ናብ ኣምላኽ ንጸሊ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ ብምባል ብሓባር ምስ ጸለዩ፣ እንዳ ወዲ ኣሚሆም ማለት ኢድ ነሲኦም ናብ ቤቶም ኣኤዩ ማለት ተመልሱ። ሓጀትና ውራይና ማለት እዩ። እጹብ ከኣ ዘደንቕ ማለት እዩ። ሔማ ኣስኬማ ማለት ብዝኣሰርዎ ቃል ኪዳን ጸኒዖም ዝነብሩ ሰብኣይን ሰበይትን ማለት እዩ። ተኽሊል ማለት ከኣ መርዓትን መርዓውን ክሳዕ ሞት ዝፈላልዮም ዝጸንዕ ቃል ኪዳን ማለት እዩ። ኣዋጊህና ማለት ከኣ ከምቲ እተሓስበን እተወጠነን ኣሳሊጥና ወይ ኣቕኒዕና ማለት እዩ። እንዳ ወድን ዕዱማት ኣጋይሽን ነናብ ቤቶም ከይዶም እንዳ ጓል ንበይኖም ምስ ተረፉ ኸኣ ንሓድሕዶም ኣብ ክትዕ ኣተዉ። ኣባ ሓጎን ሓወቦን መርዓት፣ "ዋዕ! እንታይ ስራሕ ኢኹም ትሰርሑ ዘለኹም? ምስ ዘይመዋስብትና ተዋስቡናስ፣ እዛ ቖልዓ ደቂ ዓዳን ኣሕዋታን ዶ ስኢናያ ናብዚኣቶም ትኣቱ? ህዋዕ! ህዋዕ!" ብምባል ኣኳዲኖም ማለት ተዓብዮም ክቑጥዑ ከለዉ፣ ኣቦኣን ኣኮኣን ከኣ ነዚ ብምቅዋም፣ "እንታይ ማለትኩም እዩ ዘይመዋስብትና ትብሉ ዘለኹም? ዓዶምን ዓውዶምን ፍሉጥ፣ ኣሕዋትና ኤርትራውያን ዶ ኣይኮኑን? ስለምንታይ እዮም ዘይመዋስብትና ዝኾኑ? ህዋ!" ብምባል ኣትሪሮም መጎትዎም። "ከመይ ከመይ ኢኹም ትኾኑ ዘለኹም? ንሕና እንተኸፍአ ኣንስቶም ኢና ኸኣ ነእቱ እምበር፣ ኣንስትና ንኣቶም ኣይንህቦምን ኢና። ስለዙይ ሕጂ ዝኾነ ነገር ኣመኽኒና እዚ መብስቦ ደው ከነብሎ ኣለና። ጓልና ናብኣቶም ኣይትኣቱን እያ። ወዲ ዓዳን ወዲ ኣውራጃኣን ከነምጽኣላ ኢና። ህዋ!" በሉ ኣባ ሓጎስ ሳሮን ትርር ኢሎም። "እዋዕ! ጎይታይ፣ እንታይ ኢኹም ትኾኑ ዘለኹም? እዚኣቶም ደቂ መን ድዮም? ደቂ ወይዘሮ ሽመዲን፣ ጓል መሓመድ ጻዕዳ፣ ደቂ ሓብትና፣ ደቂ እታ ነቶም ንምሉእ ሰራየ ዝፈረዩ ንመናቱ ኣሕዋት፣ ማለት ንኣድከመን ንምልጋእን ዝወለደት ሰበይቲ ኣከለ ጽዮን ወዲ ኣሰናእዶ ደቂ ጓልና እኮ እዮም። ብዓቢኡ ኸኣ ኩልና ኤርትራውያን ኣሕዋት ዶ ኣይኮናን? እንታይ ማለት እዩ ጓና? ክሳዕ መዓስ ኢኹም ብዓድን ወረዳን ብኣውራጃን ፈርዕን ፈላሊኹም ፍቕርናን ሓድነትናን ክትዘርጉ ክትነብሩ? ካብዚ ምፍልላይ ዝኸ እንታይ ኢና ክንጥቀም? ንምንታይ ኢና ካብ ሕማቕን ድሑርን ኣተሓሳስባ ወጺእና ምስ ዓለምና ብምጓዓዝ ምስ ደስ ዝበለትና ወይ ምስ ደስ ዝበለና ኤርትራዊት ወይ ኤርትራዊ ኣብ ሙሉእ ኤርትራ ከይድና ክንዋሰብ ዘይትገድፉና? ንምንታይ እዩ ኣብ ሓደ ኣውራጃ ተሓጺርና ክንተርፍ ዝድለ ዘሎ? ንሕና ካብ ህዝብና ዝተፈልየ ነገር እንታይ ስለ ዘለና ኢኹምከ ንሓድሕድና ጥራይና ንዋሰብ እናበልኩም ክትውሽቡና ትፍትኑ ዘለኹም? ከም ሰብና ደቂ ኣዳምን ሄዋንን ዶ ኣይኮናን ኢና? ንምንታይ እዮም ደቅና ብሰንኪ ድሑር ኣተሓሳስባኹም ኣብ ሓዳሮምን ኣብ ናብራኦምን ሰላምን ምርግጋእን ስኢኖም? እናተፋቐሩ ከለዉ ብሰንኪ ጸቕጢ ቤተሰብ ገለ ተፈላልዮም ደቆም ከዘኽትሙ ከለዉ፣ ገለ ድማ እናተሸቑረሩ ዝነብሩ ዘለዉ። እስከ ንገሩኒ እቲ ምኽንያት። ብምባል ኣቦ መርዓት ጥዑም እዝጊ ጊላ እዝጊ ምስ ነደረ፣ ኩላቶም ኣጽቅጥ ኣበሉ። ፈርዒ ወገን ማለት እዩ። ወይዘሮ ኣድያም እውን ብግደኣ፣ ጎይታይ፣ ብምባል ናብ ወላዲኣ ቀሪባ ኣዒንታ ኣፍጠጠት። ጎይታይ፣ እዚ ንስኹምን ወድኹምን ትብልዎ ዘለኹም ነገር ንኣይን ንጓለይን ስለ ዘይምልከተና፣ ብድሕሪ ሕጂ ከምዚ ዝበለ ዘረባ ክሰምዕ ኣይደልን እየ። እዋ፣ ጎይታይ፣ ቀደም ኣባይ ዝፈጸምኩምዎ በደል ይኣክል። ዕድለይ ኣጸቢቑለይ ኣይሓሰመንን ደኣ እምበር፣ ካብ መን ፈላሊኹም ናብ ጥዑም እዝጊ ከም ዘእተኹምኒ ረሳዕክዎን። ስለዚ ኣባይ ዝተፈጸመ ኣረጊትን ዝጨነወን ድሑር ኣተሓሳስባን ተግባርን ኣብ ጓለይ ክፍጸም እንከ ኣይፈቅድን እየ። ጓለይ ከኣ ዓዱ ከምኡ እውን ኣውራጅኡን ወረድኡን ብዘየገድስ ንደስ ዝበላ ወዲ መሪጻ ክትምርዖ እያ። ዋ፣ ክፍኣትኩምን ድሕረትኩምን ናባናን ናብ ደቅናን ከተሰጋግሩ ትፈትኑ። ንሕና ዝተበደልናዮ ይኣክል። ብጸቢብ ኣተሓሳስባ ነንሓድሕድካ ጥራይ ሕሹኽሹኽ እናበልካ ምስ ካልኦት ኣሕዋትካን ሓቢርካን ተፋቒርካን ዘይምስራሕ ንመን ጠቒሙ እዩ? እዚኣቶም እዚኣተን እናተባሃሃልና ክንተፋነን ዝግበር ዘሎኸ እንታይ ንምርካብ እዩ? 100 200 ዓመታት ንድሕሪት ተመሊሶም ቀደም ከምዚ ገይሮምና ነይሮም፣ ከምዚ እባ ገይርናዮም ነይርና እናበሉ ዋስማ ክዘርኡልና ዝፍትኑ ሰባት እውን እኮ ኣለዉ። ዋይ፣ ናትና ነገር ኣዝዩ ዝገርም እዩ። ዘለናዮ ኩነታት እስከ ረኣይዎ። ዓድና ከም ቀደሙ ዶ ብህዝብን ብጥሪቱን መሊኡን ማሚቑን ኣሎ? ወይስ ህዝብን ተበታቲኑ ጥሪቱ በሪሱን ገረውረው ይብል ኣሎ? ፈንፋኒ ማይ መዋቲ፣ ፈንፋኒ ሰበይቲ ጸናቲ ትብል ነበረት እመቤተይ። ማዕዳ ይበሃል። ወዲ ዓዳ ክትደልሲ ብጓላ ክትኣርግ ደልዮማ ጓለይ? ዋ። ምስ በለቶም ወይዘሮ ኣድያም ብነድሪ ወላዲኣ ትም ኢሎም ርእሶም ደፍኡ። እንከ ብፍጹም ማለት እዩ። ዋስማ ኸኣ እሾኽ መርገም ማለት እዩ። እወ፣ ግን ኣንቲ ኣድያም ሓውተይ፣ ብወለድና ዘይጸንሐ ነገር ዶ እሞ ሕጂ ንሕና ክንጅምሮ ኾይንና? ደሓር ከኣ ኣንቲ ኣድያም ሓውተይ፣ ርሑቕ መውስቦን ፍትሕ ጎደቦን ጥዑም እዩ ንዝብል ጥዒምካ ሃበኒ በሎ እኳ ዝበሃል። ዘይ እንዳ ሓሙና ክቐርበልና ኢልና ኢና ከምኡ ንብል ዘለና እምበር ብኻልእ እኮ ኣይኮናን። በላቲ ኣብ ጎኒ ኣቦኡ ኮይኑ ክቃወም ዝጸንሐ ሓዋ እውን ህድእ ኢሉ። እዋ፣ እንታይ ማለትካ እዩ ንሕና ክንጅምሮ? ንሕና ሰዓብቲ እምበር ጀመርቲ ኣይኮናን። ምኽንያቱ ካብቶም ዓድን ወረዳን ዘጻርዩ ኣዝዮም ውሑዳትን ድሑራትን እቶም ብንቕሓት ምስ ዓለምና እናተጓዕዙ ጓሎም ወይ ሓፍቶም ንዝደለየቶ ወዲ ከተፍቅር ዝፈቕዱ ዘተባብዑን ይበዝሑ። እዋ፣ ስለዚ ንሕና ኣጋጣሚ ኮይኑ ሰዓብቲ ሰናይ ነገር እምበር ጀመርቲ ሰናይ ነገር ኣይኮናን። ንሕና ዶ ክንጅምሮ ይትበል? ቅድሜና ዝጀመርዎ ብዙሓት ኣለዉ። ነቶም ሓደ ክልተ ክፉኣት ዘይኮንካስ ነቶም ብዙሓት ጥዑያት ኢኻ ክትርኢ ዘለካ። ደሓር ብራሕቂ ዓዲ ተመኽኒ። ጓለይ ካብ መኸዳ ናብ ዓዲ ባሕሮ ኣሳግድ ኣቋሪጻ ብእግራ እናተዓንቀፈት ኣይኮነትን ክትከይድ። ትፈልጥ ዲኻ? ነዚ ሳሮን ጓለይ ረኺባቶ ዘላ ወዲ ክረኽባ ልቡ እናኳሕኳሓ ኣሽሓት ከይደቀሳ ዝሓድራ ኣዋልድ ከም ዘለዋ። ሳሮን ጓለይ ግን ሳላ ኣምላኽ ዝሃባ ዕድልን መልክዕን ክትውንኖ በቒዓ ኣላ። በለቶም ዕትብ ኢላ። ኩላቶም ንሓሳባታ ደጊፎም ምስ ተሰማምዑ ኸኣ ወላዲኣ እውን፣ ሕራይ ደሓን ኣድያም ጓለይ፣ ከም ድላይኪ ይኹን። ኣይትቆጥዒ እዛ ጓለይ ብርኽቲ፣ ኣይትቆጥዒ። ህዋዕ። ብምባል ከረጋግእዋ ፈተኑ። ኣሳግድ ዓቐብን ቁልቁልን ከምኡ እውን ደናጉላ ዝበዝሖ ሕማቕ መገዲ ማለት እዩ። ሰላም ፀሃይነሽ ሓፍተይ፣ ከመይ ሓዲርኪ? በለታ ዮርካቤል ንፀሃይነሽ ንግሆ ምድሪ መጺኣ። ዋይ፣ ኣቲ ዮርካቤል ሓፍተይ፣ ደሓን ዲኺ ዶ ብንግሆ መጺኺ? ዋ፣ ኣስቤዛ ዘራግፍ ስለ ዝነበረኒ እንጌ ተሲአ እምበር ኩሉ ሰብ ደቂሱ እኳ እዩ ዘሎ። ዋይ፣ ከመይ ሓዲርኪ ኸ? ደሓን ዲኺ? በለታ ፀሃይነሽ ንዮርካቤል ነጸላ ተሸፊና ናብ ድኳና ብንግሆ ህሩግ ምስ በለታ ሰንቢዳ። ደሓን እየ ፀሃይ ሓፍተይ፣ ደሓን ከ ኣይኮንኩን። ውይ፣ ወይ ሓፍተይ፣ እንታይ ኮንኪ ደኣ ዘይደሓንክቲ? ብምባል ፀሃይነሽ ብስንባደ ትኩር ኢላ ጠመተታ። ባባ የማነ ሎሚ ንግሆ ሰዓት 4 ዓሪፉስ፣ ብኸምኡ እየ ድማ ንማቴዎስ ክነግሮ ኣንጊሀ መጽየ። ምስ በለታ ኸኣ፣ እውይ፣ መን የማነቲ? እቲ ዓይነ ስውር ኣቦ ማቴዎስ ሓወይ? ብምባል ርእሳ ሓዘት ፀሃይነሽ። እወ ንሱ። ምስ በለታ ዮርካቤል ተቐቢላ ኸኣ፣ ወይ ሓወይ ምስኪናይ፣ ኣቲ እንታይ ረኺብዎ? ሓሚሙ ነይሩ ድዩ? በለታ ፀሃይነሽ ብጸጋማይ ኢዳ ምዕጉርታ ሒዛ። ኣይሓመመን፣ ሃንደበት እዩ ሞይቱ ፀሃይነሽ ሓፍተይ። እዋይ፣ ዋይ ሓወይ፣ እሞ ንማቴዎስ ደኣ ሕጂ ከመይ ጌርና ክንነግሮ ኢና ጓለይ? ዋይ፣ ኣመና ክስንብድ እዩ ወይ ሓወይ። ደሓር ከኣ ካብ ዝመጽእ ዘሎ ቀዳም ሰሙን መርዓ ቆጺሩ ኣሎ። ዋይ። ምስ በለታ ፀሃይነሽ ብገርሃ ዮርካቤል ብስንባደ ልባ ማለቖት። እንታይ ኢልኪ ፀሃይነሽ ሓፍተይ? መርዓ ቆጺሩ? ናይ ምንታይ መርዓ? ምስ መን? ረዘነት ምሽ ከይዳ እያ? ኢላ ኣፋ ኸፊታ ፈዘዘት ዮርካቤል። ኖ፣ ኖ፣ ምስ ረዘነት ኣይኮነን። ምስ ካልእ ጓል እዩ ዝምርዖ ዘሎ። ረዘነት ደኣ ኸይዳዎ። በለታ ፀሃይነሽ ብመዋቲ ኣቦ ወዲ ረዛን ብየማነ ገብረ ሚካኤል እናሓሰበት። እዋ፣ ምስ መን ካልእ ጓል ደኣ ይምርዖ ኣሎ? ድማ በለት ዮርካቤል ርግእ ኢላ ነቲ ወዲ ረዛን ኣቐዲሙ። ረዛነይ ንሓንቲ መሓዛ ንኽምርዖ ቃል ኣትያትኒ ኣላ ዝበላ ዘኪራ ብዛዕባታ ወዲ ረዛን ክምርዓዋ ዝደለየ ጓል ሓበሬታ ንምርካብ ተበልሓተት። መደባ እንተኾይንላ መርዓ ወዲ ረዛን ምብታን እንተዘይሰሊጥዋ ኸኣ ኣብ መንጎኦም ሓዊ ብምእጓድ ብምጥርጣር ከም ዘይተኣማመኑ ንምግባርን ንምፍልላዮምን ተዓጢቓ ክትሰርሕ ብቕጽበት ወሰነት። ነዚ ንምፍጻም ከኣ ምስታ ሓዳስ ሕጽይቲ ወዲ ረዛን ክትራኸብ ደለየት። ምስ ሓንቲ ሳሮን ዝብልዋ ጽብቕቲ ጓል ይምርዖ ኣሎ ማቴዎስ ሓወይ። በለታ ፀሃይነሽ ፍሽኽ ኢላ። ፀሃይነሽ ጽብቕቲ ጓል ረኺቡ ክምርዖ እዩ ምባላ ንዮርካቤል ቅጭ ስለ ዘምጽኣላ ኸኣ፣ ሳሮን ትበሃል ጓልከ ኣበይ ገዛውታ ደኣ ፀሃይነሽ? በለታ ገጻ ጸዊጋ። ዋይ፣ ገዛውታስ እንድዒ፣ ኣነ እኮ ይፈልጣን እየ። ሓንቲ መዓልቲ እየ ኣብ መርዓ ማቴዎስ ሓወይን ረዘነትን ኣብቲ ዳስ ርእየያ ነይረ። ሓደ ግዜ ድዩ ክልተ ግዜ እባ ንማቴዎስ ደልያ ናብዚ ገዛ ኸኣ መጺኣ ነይራ ኣባወ። ምስ በለታ ግን ዮርካቤል ሰንበደት። እዋ፣ ኣቐዲማ ትፈልጦን ኣብ መርዑ ዝወዓለትን ጓል ደኣ ከመይ ገይራ ሕጂ ክትምርዓዎ ትደሊ ኣላ? ረዘነት እያ መሪጻትለይ ምሽ ኢሉኒ? ንመሓዛኣ ክምርዖ ገዲዳቶ ኣላ ማለት ድዩ? በቃ፣ ሕጂ ሳሮን እትበሃል መሓዛ ረዘነት ኢለ ክደልያ ኣለኒ። በቃ፣ ምስ ረኸብክዋ ኸኣ ዘዕውተኒ ስራሕ ክሰርሕ። በለት ዮርካቤል ብልባ። ዋይ፣ ኣቲ ዘረባ ሒዝና እሞ ከተንስኦ በሊ፣ ኣቦኻ ዓሪፉ ኢለ ክነግሮ ንማቴዎስ። ዋይ። በለት ፀሃይነሽ ሽዑ ድኳና ዓጽያ ናብ ውሽጢ ኸንሸሎ ገጻ እናተበገሰት። ደሓን ወላ ባዕለይ ዘየተንስኦ፣ ንዕ ድኳን ክረኣይ ደሓን ስኺ። በለት ዮርካቤል እውን ቅልጥፍ ኢላ ንወዲ ረዛን ኣብ መደቀሲኡ ክትረኽቦ ስለ ዝደለየት። ኖ፣ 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 ደሓን ባዕለይ ከተንስኦ እየ። ድኳን ዳ ሕጂ ዘይከፍት? ደሓር ማቴዎስ ምስ ረኣየኪ ከይስንብድ፣ ባዕለይ ቀስ ኢለ ኣቦኻ ዓሪፉ ኢለ ክነግሮ እየ። ኢላታ ናብ መደቀሲ ወዲ ረዛን ከደት። ማቴዎስ! ኣታ ማቴዎስ! ማቴዎስ! ብምባል ከኣ ደጋጊማ ማዕጾ መደቀሲ ወዲ ረዛን ኳሕኩሐት ፀሃይነሽ። ኢሂታ ጋይም ወደይ፣ ሎሚ ኸ እንታይ ደሊኻ ደኣ መጺኻ? ወድኻ ዲኻ ጓልካ ገፊፍካ ክትወስድ? ኣየ ወዲ ሓወይ ትገብር፣ ብገዛ ውላድካሲ ምስኪናይ ቆልዓ ከም ገንሸል ብገመድ ኣሲርካ እናሰረጠኻ ወሲድካ ኣብ ጉድጓድ ክትሕይሮ ተዓጢቕካ መጺኻ ኔርካ። እየኸየ። ብምባል ሰሓቐቶ። ኣሙኡ ነቲ መዓልኩሞይ ኢሉ ብሃንደበት ህሩግ ዝበላ ጋይም ወልዱ። እዋዕ! ኣንቱሞይ ግደፍ እባ ኣይትላገጺ። እዋዕ! እንታይ ክላገጽ ደኣ? ሓቂ እንድዩ ግዲ። ኣይገድፎን እየ። ጸጊቡ እዩ ሃዲሙ መጺኡ ኢልካ ዶ ትፍክረሉ ኣይነበርካን ወደይ? ሕጂ ኸ ደኣ ንመን ክትወስድ ኢኻ መጺኻ? በለቶ ኣሙኡ ደጊማ እናሰሓቐት። ሕጂ ደኣ ሰብ ክወስድ ዘይኮንኩስ ሰብ ሒዘ እየ መጺኤ። በላ ጋይም ወልዱ ዕትብ ኢሉ። እዋእ፣ ንስኻትኩም ደኣ ትወስዱ እምበር ትመልሱ ዲኹም? ኣንታ እንታይ ተረኽበ ደኣ ዘይለመድናዮ ሓድሽ ነገር ጀሚርኩም? ናይ ብሓቂ ሰብ ሒዝካ መጺኻ? ወይለከይ፣ ከመይ ዝበለ ዕድለኛ ደኣ ኮይኑ ወደይ፣ ካብ ዳስ ሓውያ ዝወጽእ። ስለምንታይ ደኣ መሊስካዮ? በለቶ ኣሞኡ ወይዘሮ እዝግሃርያ ሓይላይ ትኩር ኢላ ዓይኒ ዓይኑ እናጠመተት። ዘይሓሰቦ ሓደጋ ኣጋጢምዎስ ኣእምርኡ ስሒቱ እሞ ናብዚ ኣብ ኣስመራ ዘሎ ምሕረት ጓለይ ኣረጋይ ኣትያቶ ዝነበረት ኣስቢዳል ዕቡዳት ኣብጽሐዮ መጺአ ኣለኹ። በላ። ዋይ ወደይ፣ ናይ ምንታይ ሓደጋ ደኣ ኣጋጢምዎ ክሳብ ኣእምርኡ ዝስሕት? ለካ እንዶ ግዳ ዘይኣመልኩም ጌርኩም? በለቶ ኣምኡ ስምብድ ኢላ። እዋዕ፣ ሕማቕ ሓደጋ ኣጋጢምዎ። እዋዕ፣ ሕማቕ ስለ ዝኾነሲ እንካኖ ኣብ ምጽላል በጺሑ ምስኪናይ ናብ ሆስፒታል ቅድስቲ ማርያም ኣትዩ። ናይ ምንታይ ሓደጋ ኣጋጢምዎ እየ ዝብለካ ዘለኹ ኣነ። ቅድሚ ሰሙን ዋርድያ ወጺኡ ከሎስ በቲ ድፋዕና ገሮም ናብ ኢትዮጵያ ዝሰግሩ ሰባት ርእዩ ተኩሱ ቀቲልዎም። ንንግሁ ኸይዱ እንተረኣዮምሲ ሓደ ካብቶም ዝተቐትሉ ሓዉ ኮይኑ ጸኒሑ። ምስ በላ ኣምኡ በተጊላ ተንስአት ብስምባደ። እዋእ፣ ኣንታ እንታይ ኢኻ ትብል ዘለኻ? ነቲ ሓዉ ወዲ ኣዲኡሲ ባዕሉ ተኩሱ ቀቲልዎ? በለቶ ርእሳ ሒዛ። እወ ቀቲልዎ። ኣይ ንሱ እንዲ ደኣ ጸሊልዎ ምሽኪናይ። ዋይ፣ ዋይ፣ ዋይ። ይጽለልዎ እታ ይዓብድዎ። ሓዉ ወዲ ኣዲኡ ቀቲሉ ደኣ ከመይ ዘይጽለል? ዋይ ወደይ፣ ዋይ ወደይ። ኣንታ ዓቢ ድዩ ንእሽተይ ነሩ እቲ ዝሞተ ሓዉኸ? እንታይ ምዕባዩ ደኣ? ምንኣስ ምንኣስ እዩ ነሩ። ዋይ፣ ኣንታ እንታይ ኢና ንገብሮ? ዋይ፣ እዚሲ ምስ ምንታይ እዩ ክቑጸር? ኣታታ ወላ ሓዉ ወዲ ኣዲኡ እንተዘይኮነሲ ኩሉ ኤርትራዊ ሓዉ ዶ ኣይኮነን ኣንታ? ንሓውኻ ዶ ተኩስካ ይቕተል እዩ? ስማዕ፣ እዚ ዶብ ክሰግር ዝፈተነ ሓውኹም ወይን ሓፍትኹም ተኩስኩም ቅተልዎ ኢሉ ዝኣዘዘ ሓላፊ ንመንግስቲ ነጊርካ ብህጹጽ ናብ ሕጊ ቀሪቡ ክፍረድ ኣለዎ። ንጹህ ሰብ ቀቲልካን ኣቃቲልካን ደቂስካ ኣይሕደርን እዩ። ወይለከ። ዋይ ተኣምር። ኣታ ከምዚ ጌርኩም ብተመልከተለይ ኣሕዋትኩም ትርሽኑ ከም ዘለኹም መንግስቲ ይፈልጥ ድዩ? ሓተተቶ ኣሞኡ ኣዒንታ ኣፍጢጣ። እንድዒ፣ እንታይ እሞ ፈሊጠ ኣነ? ሓለፍትና ካብ ላዕለዋይ ኣካል ዝመጸ ትእዛዝ እዩ፣ ኣተግብርዎ እዮም ኢሎምና። ነዙይ ኣይንውዕሎን ኢና፣ ኣሕዋትና ኣይንቐትልን ኢና ኢሎም ንዝተቓወሙ ሓለፍቲ ኸኣ ትእዛዝ መንግስቲ ነጺግኩም ተባሂሎም ስጉምቲ ተወሲዱሎም እዩ። በላ ጋይም ወልዱ ንሱ እውን ነቲ ቅትለት ዘይምቅዋሙ ሕፍረት እናተሰምዖ። እዋ፣ መን እቲ ኣሕዋትኩም ቅተሉ ኢሉ ዝእዝዝ ላዕለዋይ ኣካል ዝበሃል ኣታ? እንታይ ማለት እዩ ላዕለዋይ ኣካልከ? በለቶ ኣሞኡ ብምግራም ርእሳ ሒዛ። እቱይ ላዕለዋይ ኣካል ዝበሃል ዘሎስ ኣነ እውን መን ምዃኑ ይፈልጦን እየ። ከቢድ ትእዛዛት ክመጽእ ከሎ ግን ኩሉ ሻዕ ብላዕለዋይ ኣካል ተባሂሉ እዩ ዝንገረና። በላ ነታ ብምግራም ርእሳ ሒዛ ትንኖ ዝነበረት ኣሞኡ ከም ሕፍር ኢሉ ጋይም ወልዱ። ብምስሊ ጐይታ ተፈጢሩ ሓሲቡ ባዕሉ ጽቡቕን ሕማቕን ንኽውስን ሓለፋ ካልኦት ፍጡራን ዓለም ልቦና ዝተዋህቦ ወዲ ሰብ ከም ከልቢ ሓዞ ተባሂሉ ክነብሕን ክነክስን ወይ እውን ከም ሮቦት ባይ ሪሞት ኮንትሮል ማለት ከም ስራሓት ሰብ ዝሰርሕ መሳርሒ ብናይ ርሕቐት መቆጻጸሪ ተንቀሳቒሱ ዘይሰብኣውነት ክፍጽም ፍቓደኛ ብምዃኑ ሕፍረት ተሰምዖ ጋይም ወልዱ። ኣንታ መን እዩ ዝላዕለዋይ ኣካል ዝበሃል? ገግናዩ ጥራይ ዝእዝዝ። መንግስቲ ዘይፈልጦ ጸላኢ ኣለና ዲታ? ዋይ፣ ዋይ ጉድ ሰሚዐ፣ ዋይ ጉድ ሰሚዐ። ኣነ ደኣ ንመርዓ ወድኻ ኢልካ ዝመጻኻ መሲሉኒ እንዴ ክዕይረልካ ጸኒሐ። እምበኣር ሕሙም ሒዝካ ኢኻ መጺኻ። ኣይ፣ ይዋይኪ ወላዲት። ክልቲኦም ደቃ ብሓንሳብ ተዘሚታ። ዋይ ጉድ! ምስ በለቶ፣ እዋዕ! መን ወደይ ክምርዖ እንቲ? ማቴዎስ? በለ ጋይም ወልዱ ብስንባደ። ክዕይረልካ፣ ክላገጸልካ ማለት እዩ። እወ ንሱ፣ ካልእ ደኣ መን ኣሎካ ድዩ? ካልእ ከለካ ድዩ ተወሳኺ ዘይንፈልጦ ውላድ? ወላ ሓወይ ምስ ዓርኩ ኣቶ ኣረጋይ ኣስፍሃ ጓልኩም ሃብና ክብሉ ናብ ኣስመራ መጺኦም ቀንዮም። ጓል ኣስመራ እያ እታ ሕጽይቱ። በለቶ ርእሳ ብኣሉታ እናነቕነቐት። ነቲ ጋይም ወልዱ ዝነገራ ፍጻመ ክትኣምኖ ኣይከኣለትን። እዋዕ! ኣንቲ እንታይ ኢኺ ትብሊ እንትሞይ? ማቴዎስ ወደይሲ ተሓጽዩ? ምስ መንከ? እዋዕ! በለ ጋይም ወልዱ እውን ስምብድ ኢሉ። ምስ መን ከም ተሓጸየ ደኣ ኣይፈለጥኩን። ግን ትብጻሓኩም ተባሂሎም ንዝመጽእ ዘሎ ቀዳመ ሰንበት መርዓ ተቖጺሩ ኣሎ ጋይም ወደይ። ወላ ሓወይ ከኣ ዞንዶ ጎርዞ ከመይ ዝበለት ኣስካሎን ዝኾነት ቆልዓ እዩ ረኺቡ ዘሎ ዝወደይ። ኣቤት ብጽህና! ፈረስ እያ ፈረስ! ንምብራቕ ጸሓይ ጓል ብሌን ሰገድ እትዳረግ ኣዝያ ጉልብልትን ምልክዕትን ዓርሞሽሽ እያ። ሰበይቲ ነዋሕን ጉልቡትን እንተ ደኣ ኮይና ንውላድ እያ ትህረፍ። ምኽንያቱ ዓጠምጠም ዝበሉ ኣጉባዝ ስለ ትወልድ ኢሉ ኣቦኻ የድንቓ ነሩ። ብልቢ ኣብዲርዋ ኣሎ። ወድኻስ በል ንምሸቱ ተኻሒሱ ብኹሉ ሙሉ ዝወጻ ዘይብላ ከመይ ዝበለት መርዓት እዩ ረኺቡ ዘሎ። በለቶ ኣሞኡ ፍሽኽ ኢላ። ዘንዶ ነዋሕ ጽብቕቲ ማለት እዩ። ኣስካሎን ከኣ ዘለላ ወይኒ ማለት እዩ። ኣብዲርዋ ፈትይዋ ማለት እዩ። እዋዕ! እንቋዕ ፈጠረሉ ዝወደይ። እዋዕ! እሞ መርዓ ወደይሲ ኣነ ከይፈለጥኩ ክሓልፍ ማለት ድዩ ዘይተነገርኩ? እምቧዕ! ምስ በላ ጋይም ወልዱ ዕትብ ኢሉ። እዋ፣ መን ኢሉ? ሕይ ናብ ዓዲ እትው ምስ በልኩ ንጋይም ወደይ በዓለይ ናብ ቦትኡ ሰብ ልኢኸ ክነግሮ እየ ኢሉኒ እንዲ ኸይዱ ወላ ሓወይ ግዲ። መልእኽቲ ይለኣኸልካ እንድዩ። ንኣኻ ዝደለየ ሰብ ብሓቂ ናብቲ ቦታ ዝመጸ የለን? በለቶ ኣሙኡ በቲ ዝሰምዓቶ ናይ ቅትለት ፍጻመ ተገሪማ ደጊማ ርእሳ ንየማነ ጸጋም እናነቕነቐት። እዋዕ! ዝመጸኒ ሰብ የለን ኣልኩኺ። ምሕረት ሓውያ ናብ ገዛኣ ከም ዝተመልሰ ጥራይ ሰሚዐ እምበር፣ ማቴዎስ ወደይ ከም ዝተሓጼስ ፈጺመ ኣይሰማዕኩን። እዝግሄር ነየስምዓኒ። ዋይ፣ እሞ ጽቡቕ ዕድል እዩ እታ ጋይም ወደይ። ኣብ ውራይን ኣብ ሽሻይን ኢኻ ወትሩ ብሃንደበት ደበኽ ትብል። ብምባል ፍሽኽ በለቶ። እዙይ ሃንደበት ዘይኮነ ብስራሕ እንድየ መጽየ። በሊ ኸይደ እሞይ ንማቴዎስ ወደይ ክረኽቦ እየ። እቲ ዓማ ሰብኣይኪ ኸ ኣሎ ድዩ ገይሹ እዩ? ኢሉ ብሃንደበት ብድድ በለ ጋይም ወልዱ። ዓማ ተጋዳላይ ጀብሃ ማለት እዩ። በቃ ነቲ ማእሰርትን ቅትለትን ከኣ ስራሕ ኢኹም ትብልዎ? ጽናሕ እባ እንጌራ ብላዕ። በለቶ ኣሙኡ ቅልጥፍ ኢላ። ኣንቲ እሞይ ግደፍዮ እንዶ ንሱ ይበልዕን እየ። ዝሓተትናኪ ጥራይ መልሲ። ሰብኣይክስ ኣሎ ድዩ ገይሹ እዩ? በላ ጋይም ወልዱ ህውኽ ኢሉ። ሓድጉ የለን፣ ምሕዳሩ እዩ ገይሹ ዘሎ ጋይም ወደይ። ግርም፣ እንቋዕ ገሸ። በሊ ሆቴል ኣይሕዝንየ ምሕዳረይ ናባኺ ክመጽእ እየ ተጸበይኒ ኢኺ። ኢልዋ ወዱ ንምርካብ ከምታ ወዲ ረዛን ኣቐዲሙ ዝሓበሮ ናብ ረዘነት ከይዱ መንበሪ ማቴዎስ ኣርእይኒ ንኽብላ ናብ እንዳ ኣቶ ቀላቲ ናብ ቪያ ጅዳ ገጹ መረሸ።